ድምቀት ጸሓይ እናሓደረ ዝበርህ፣ ዋናታቱ ዘሕብን ናይ ወለዶታት ታሪኽ። ዓይኖም ሰለም ከየበሉ ኣብ ዘይእቶ ንኣተዉ፣ እናሳብ እናደመዩ በሪ ናጽነት ዘርሓዉ። ኪንዮ ብጉልበት ብሙረ ገድሊ ገደል ክትጋደሎ ጽኑዕ ምዃን ኣብዩ ዘሎ ንዝብል ሕዚ ዝፈጠሮ እንታይ እሞ ኣሎ ዘይክእሎ። ወትሩ ሃገረይ፣ ወትሩ ዝዓደይ፣ ወትሩ ሃገረይ፣ ሃገረይ፣ ሃገረይ እየ ዝብል ኣነ፣ እየ ዝብል ኣነ። ለይ፣ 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 ለይ። መርከብ መጺኡኪ ወዲ ኤርትራ ሓሳብኪ ሰሚራ። መርከብ መጺኡኪ ሓይሊ ባሕሪ ፈጣን ጃልባ። ዝኽሪ ስርሒት ፈንቅል መበል 35 ዓመት ኣብ ከተማ ምጽዋዕ ፈንቅል ቅኑዕ ሕርያ ኣብ ትሕቲ ዝብል ቴማ ብድሙቕ ሃዋሁ ይበዓል ከም ዘሎ በብግዚኡ ናባኹም ነብሎ ከም ዘለና ዝፍለጥ እዩ። ህዝቢ ባጽዕ ምስ ኣጋይሹ ብምዃን ዳሱ ተኺሉ ነዚ ብርሃን ዝረኸበሉ ዕለት ኣብ ምዝርካር ይርከብ። ንሕና እውን ኣብ ኩሉ ከባቢታት እዛ ወደባዊት ከተማ እናኸድና ተቋደስቲ እቲ ጽምብል ብምዃን ንኽቡራት ተዓዘብትና ከነሳትፈኩም ተዳሊና ኣሎና። ምክትታልኩም ብኽብሪ ንዕድም። ካብቲ ኩሉ ዝሓለፈ መስተንክራት ሓሊፍና፣ ብጣዕሚ ዝኸፍአን ዝጸበበን ሓሊፍና፣ ኣብ ከምዚ ሃዋሁ ምስ ኣሕዋትና፣ ምስ ስድራና ብሰላም፣ እሞ ኣብ ዓድና ቅሳነት፣ ንቆረሉ የብልና፣ ንፈርሐሉ የብልና፣ ከምዚ ብሓጎስን ብሰላም ምስ ደቅናን ምስ ስድራናን ደብዓልናሉ፣ ኣነ መግለጺ ሓጎሰይ ከቢድ እዩ። ብጣዕሚ ጽቡቕ፣ ብጣዕሚ ጽቡቕ። እቲ ዝሓለፈ ሓሊፉ እዩ፣ መሪር እንዲ ሓሊፉ። ነቲ መሪር ከኣ ኩሉ ግዜ እቲ ጥዑም ክትረክብ ተኾንካ መሪር እንዲኻ ተሕልፍ። እቲ መሪር ሰጊርና ካብዚ ጥዑም እዚ ብምብጻሕና በቶም ቀያሕቲ ኣሕዋትና ናይ ብሓቂ ደስ እዩ ዝብለካ። ከተማ ባጽዕሲ ከምዚ ኢላ ክትሪኣ ከለኻ ኣብዚ ሰዓት እዚ ሲ ናይ ደስታ ደስታ እዩ ብሓጺሩ። ይናፍቕ ኣሎ እቲ ውጹዕ ወገንካ። ይናፍቕ ኣሎ እቲ ውጹዕ። ተቐማጦ ህዝቢ ባጽዕ ኣብዚ በዓል ፍሉይ ጦብላሕታ እዩ ዘለዎም። ዝያዳ ኩሉ ኣብቲ ድብን ዝበለ እዋን ስለ ዝነበሩ እናተደፋነቑ እዮም ዝገልጹልካ። ነዚ ሕጂ ኣብ ኮማዊ ዳሳት ኮይኖም ብናጽነት ዝጽምብልዎ ዘለዉ እናኸስተማቕሩ ብፍሉይ ደስታ ክገልጽዎ ይፍትኑ እሞ ቃላት ሓጺሩና ኸኣ ይብሉ። በዓል ፈንቅል እንድዒ መግለጺ የብሉን። ኩሉ ግዜ መግለጺ የብሉን እንዲ፣ ብፍላይ እዛ ናይ ሕጂ ዓመት እሞ ኸኣ ካብ መጠን ንላዕሊ እንድዒ ናይ ፍሉይ ፍሉይ እያ። ፈንቅል ንዓናሲ ብሕልፊ ተቐማጦ ከተማ ባጽዕ ብዙሕ ነገር ዝረኣና እንዲና። እንታይ እሞ ጽቡቕ ካላስ መግለጺ የብሉን። ፈንቅልሲ ብኹሉ ኩነታት ዝብለካ ተጻዊርና። ንኣብነት ሽዑ ኣደ ቆልዑ ነይረ፣ ኣናእሽቱ ቆልዑት ነይረናኒ። ሕጂ ከማን ዓብየን ወሊደን፣ ገሊኤን ኣለዋ፣ ገሊኤን ናብ መገሻ ኣለዋ። መቸም ንፍጡር ኣምላኽ እንታይ እሞ ክብል ኣነ፣ ንእግዚኣብሔር ኣምላኽ ሲ ተመስገን እየ ዝብሎ ኣነ። ምስቲ ዝነበረኒ ሽዑኡ እዋንን ምስቲ ሕጅን ክሪኦ ከለኹ፣ እሞ ነዛ ዓድና ከምዚ ብብርሃንን ብቕሳነትን ብቐራረትን መግለጺ የብለይን። ብጣዕሚ መግለጺ የብለይን ኣነ። ነዛ ሃገር ምስ ሙሉእ ሰላማን ናጽነታን ንወለዶ ኣረኪቦም ዝኸዱ ዘለዉ ኣቦታት እውን ምርኩሶም ሒዞም ዝነበረን ዘሎን ብምውድዳር ሓደራኦምን ሓጎሶምን ገሊጾም። ክንደይ ኮን ተዓዊትሎም። እዚ ህዝቢ ከቢድ እዋን ሓሊፉ ኣብዚ ፍሉይ ሓጎስ እናዓንደረ ሪኦም ክኸዱ። ንሕና ብደርጊ ኣዴታትና ካብ ክሳደን እንዳወሰዱ ወርቂ ብሓይሊ እንዳደቆሱ ንነብር ነርና። ሕጂ ግና ክቡራት ኣሕዋትና ጀነራል ዘሎ፣ ኮረኔል ዘሎ፣ እዞም ኩሎም ዘለዉ ዓድና እሾኽ ጨዓ በለስ እንዳተወገኡ ንሓዎም ኣብ ክሳዶም እንዳሰቐሉ ነዚ ኩሉ ናጽነት ኣምጺኦምልና ብርሃን ኣለና። ጎደቦና ረእይዎ እዞም ኩሎም ጎደቦና ባእሲ ንኮድ። ንሕና ግና እዚ ኩሉ ኣብዚ ከምዚ ሕጂ ደለናዮ ጓይላን ጨፈራን የለን ኣብ ካልእ ሃገር። ኣባና ግና ናጻ ስለ ምዃኑ ከም ድላይና ወርቂ ኣብ ክሳድና ተሰኪምናዮ እንዳኸድና ሓደ ትንክፈና ስለ ዘየሎ ዓድና ለምለም ስለ ዝኾነት መንግስትና ደው በል። ከተማ ባጽዕ ዝተፈላለየ ብሄራት ዝነብሩላ ከተማ ከም ምዃና መጠን፣ ህርመታት ናይ ኩለን ብሄራት ምስ ገላጺ ቃላቱ ክጋዋሕ ውዒሉ። ፍቕሪ ሃገርን ስሌኣ ዝተሓልፈ ጅግንነትን ዝገልጽ ብምንባሩ፣ ንሓድነት ህዝቢ ኤርትራ ኣጉሊሑ ዘርኢ እዩ። ዝቐልጠፈን ዝዘሓለን ህርመታት ንሓንቲ ሃገሩ ገጢሙን ዘይሙን። ኣብ ፍጹም ስምረት ክትርእዮ ካብ ምኽኣል ንላዕሊ ዝበልጽ የልቦን። ታሪኽ ጅግንነት ኣቦታቶም ዘስዕቡ ናይ መጻኢ ፍረ ህጻናትን መንእሰያትን እውን ብግዲኦም ነዚ ረዚን ዕለት ብዝኽእልዎ ጥበብ ገሊጸሞ። ዝተሓልፈ መስዋእቲ ኣብ ህይወቶም ዓቢ ተመክሮ ብምዃኑን ዘይስገር ከምዘየለ ኣሚኖም ሞራል ዝሰንቅሉ ዕለት እዩ ዝኽሪ ስርሒት ፈንቅል። ነዚ በዓል ንምድማቕን ትርጉም ባሕሪ ንምርዳእን እውን ካብ ዝተፈላለየ ቦታታት ሃገርና ዝመጹ መንእሰያትን ዓበይትን ምርኢት ናይ ጀላቡ ኣብ ባሕሪ ዓዶም ኣቕሪቦም ነይሮም። ንዝኽሪ ስርሒት ፈንቅል ኣብ ከተማ ምጽዋዕ ዝድህስስ ሓፈሻዊ መደብ ኣብዚ ወዲእና ኣሎና። ምስ ካልእ መደባት ኤሪ ቲቪ ክንገድፈኩም፣ ሰሰናዩ ንኹላትና። ፈንቅል ቅኑዕ ሕርያ። መንነቱ ሓልዩ ዝኸይድ ጉዳይ ኣለዎ ቃልሲ ሃገረይ ካልኡ ወግሕ ክመሲ።